ስለዚ እቲ ዝሪኦ ዘለኹ እንታይ ብዙሕ ሕቶታት ገለገሊኡ ሲ ከምዚ በቃ ልምድላ ኩሉ ሻዕ ተጋጥመኒ ስራሕ ድውል ኣቢሉ ሓደ ሲ ንእሽተይ ሓፃር ሕቶ ኣነስ ከምዚ ዝምላእ እዩ ወረገይ ዝመስለኒ ኩሎም እዮም ከም ዝብሉ ሓፃር ሕቶ ላት እንብልኻ እሞ እዎ ግን ተን ሓፀርትስ ናይ 50 ሰብ ደላቂበንስ እንዳነውሓ ግን እስከበል ንገረኒ እንታይ ሓፃር ትብሎምሽ 4 ደቀይን ሰበይተይን ተነፂጎም ስንተኽገብ እዚኣ ተሓፃር እንኳ ዓይነውሐት ኢኻ ተትነውሕሲ ህዝቢ ኤርትራ ከም ፀይለስ ተነፂገ ዲ ክብለኒ እጅ ባዕልኻ ሕሰብ ብኸመይ ጌሪ ነዚ ሓፃር ሓስባ ክንደይ ዝርዝር ዘለዎ ኣብቲ ውሽጢ መንፀግ ምክንያትን ገለንገለን ነዚኣ ኸ ብሓንቲ ቴሌፎን ሳምታ እንድያ ትኸውን ኣብዚ ኣቲኻ ዘየንብብ ንህለ ዝብሎ ዘለኹ ሓበሬታ ኢንፎርሜሽን ስበርየ ስድራኻ ከመይ ትገብር ክጥርነፉ እንተኮይኖም እንታይ ክገብሩ ኣለዎ ብቋንቋኻ ከኣኒ ተፃሒፉልካ እዚ ኩሉ ከሎ ኣብኡ ተዘንብቦ ነይሩ ታሕቶም ኣይመሓተታን ከማ ካልእ ንዕኡ ክብድ ዝበሎ ሕልኽልኽ ዝበለ ሕቶ መሓተት እጅግ እንታይ ይኸውን ኣሎ እቲ መባእታዊ ኣንቢቡ ክመሃሮ ዝኽእል ነገር ናብኡ ፃዕሪ ከይገበረ ኩሉ ነገር ሓበሬታ ብዝተባህሎ እምበር ካብ ሕጋዊ ምንጪ ኣንቢቡ ክሪኦ ይፍትን የለን መዚ ዝቕየር ዘሎ ሕግታት ከዓኒ ከምዚ ዓይነት ኣካይዳ እንተኸይድካ ግዳይ ዝገብረካ ሽዑ እንታይ ትሰምዕ መስለካ ኩሉ የማር ንዓይዳ ኣኽስቶ እንዲያ ለኪማት ንዓይዳ ኣኽስቶ እንዲ ለኪምኒ ገለ እዩ ዝብል እቲ ብዓብዩ እቲ ጌጋ